ቃልካ ንእግረይ መብራህቲ ንመንገደይ እውን ብርሃኒ ጉዕዞይ ነይሩ ብዘይ ቃልካ ዝጓዓዘሉ ከም ጉዕዞ ፍርቂ ለይቲ ወርሒ ዘይብሉ ከዋኽብቲ ሰማይ እውን ዘይወፅሉ ዓይንተይ አንቋርየን ዘይሪኣሉ ኣጋረይ ዝረግጾ ዘይፈልጣሉ በዚዩ ማእዝነይ ዘይብለሉ ቤታዬ ሕያው ቃልካ ምስ ፈለጥኩ ግና ብርሃን ኮይኑኒ ከም ናይ ቀትሪ ብርሃን ዓይንተይ ኣብ ርሑቕ ንዘለዋ ማዕዲን ርየን ኣጋረይን ዝኸዳሉ መንገዲ ዘማርፃ ኮይነን ማእዝነይ ፈሊጠ ዓይንተይ እውን ጐሊሕን ቃልካ ንእግረይ መብራህቲ መንገደይ እውን ብርሃኒ ንቓልካ ምስ ረኸብክዎ በላዕኽዎ ከም ማይ እውን ሰተኽዎ እምብዛ ድማ ኣፍቀርክዎ ንዓኻ ምእንቲ ኸይብድልሲ ንቓልካ ኣብ ልበይ ዓቐርክዎ ሓጐስ ልበይ እሞ ዘለዓለም ርስተይ ገበርክዎ ወእግዚአብሔር ኣምላኸይ ህላውነትካ ኣብ ውሽጠይ ክንዲ ኩሉ እዩ ንዓይ ናብ ግዳማይ ጥምትን ክረክብ ቃዛይ በቲ ዘፍቅሮ ቃልካ እዩ ደስታይ ቃልካ ካብ ወለላ ማዕሪ ይምቅር ባሕታ ኣለዎ ውሽጢ ከም ናይ ብተይ ዘሕንትር ስለዚ ብቓልካ ዝምዕድ ዝመክር ዝኾነ ሰብ ስለ ዝቕይር ቃልካ ሕያው እዩ ንነፍሲ ይመልስ ሕጂ እውን ብቓልካየ ዝገጥም ብሓሳባተይ ዝገልጽ ስለዚ የለ ካብ ቃልካ ዝበልጽ ቃልካ ንእግረይ መብራህቲ መንገደይ እውን ብርሃኒ ቃልካ ምስ ፈለጥኩ እምብዛ ለበንኩ ምሕላው ቃልካ ኸኣ ግደዩ ይበልኩ መንገዲ ምስክራትካ ከም ብኩሉ ሃብቲ ገይረ ተሓጐስኩ ናባኻ ክበጽሕ ድማ እህንት ኣለኹ ኣሚን